ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኮይኑ ዜናዊ መሰናድኦና ንፍልም ኣለና። ንሎሚ 8 ታሕሳስ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ማክዳ ሓጎሴ። ፈለማ ቀንዲ ርእስቱ። ሎሚ ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ድማ ተፋንዮም። ቅነ ሕጊ፣ መስርሕ ትግባረ መሰረታውያን ሕግታትን ቴክኖሎጂን ኣገልግሎት ፍትሕን ዝብል ሰሚናራት ኣንጊዱ። ኣብ ዞባ ደቡባዊ ቀይሕ ባሕሪ ውጽኢት ሃገራዊ መርመራ ሻሙናይ ክፍሊ ተገምጊሙ። ኦላፍ ሾልዝ ቻንስለር ጀርመን ኮይኑ ክዓዪ ቃለ ማሕላ ፈጺሙ። ኣብ ህንዲ ብሓደጋ ምውዳቕ ሄሊኮፕተር ሓለቓ ስታፍ ሰራዊት ህንዲ ዝርከቦም ብውሕዱ 13 ሰባት ሞይቶም። ኢራን ኣብ ማያዊ ግዝኣታ ንዝፍጸም ዘሎ ቀርሰና ተሪር ስጉምቲ ከም እትወስደሉ ኣጠንቂቓ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 13 ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሽኦም ክልተ ካብ ማይጭሆት፣ ክልተ ካብ ጎዳይፍ፣ ሓሓደ ድማ ካብ ዓዲ ቋዕዳድ፣ ቤተ ጊዮርጊስ፣ ኣኽርያ፣ መዓስከር ደንደን፣ ጸጸራት፣ ዓዲ ንፋስ፣ ቲራቮሎ፣ ገዛ ባንዳን ደቀምሓረን፣ ከምኡውን ሸውዓተ ካብ መመርመሪ ማእከላት ዞባ ደቡብ፣ ማለት ሰለስተ ካብ መንደፈራ፣ ክልተ ካብ ድባርባ፣ ክልተ ድማ ካብ ዓዲ ቀይሕ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 11 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7533 በጺሑ ኣሎ። 7322 ካብዚኦም ሓውዮም ዝተፋነዉ፣ 62 ብሞት ዝተፈለዩ፣ 149 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ታሕሳስ 2021። ቅነ ሕጊ ሎሚ 8 ታሕሳስ ኣብ ሳልሳይ መዓልቱ መስርሕ ትግባረ መሰረታውያን ሕግታት ከምኡውን ቴክኖሎጂን ኣገልግሎት ፍትሕን ዝብል ክልተ ሰሚናራት ኣብ ኣዳራሽ ዞባ ማእከል ኣንጊዱ። ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ መምህር ሕጊ ኣቶ ሰናይ ወልደኣብ፣ መስርሕ ትግባረ መሰረታውያን ሕግታት ብዝብል ኣርእስቲ ኣብ ዝሃቦ ሰሚናር፣ ኣብ 2015 ዝተሓትሙ መሰረታውያን ሕግታት ኤርትራ፣ መስርሓት ምትዕርራይ ክሊ ስልጣንን ስያሜታትን ኣብያተ ፍርዲ፣ ስርዓተ መጋባእያን ምውሳን ስልጣን ኣኽበርቲ ሕግን፣ ምውሳኽ ዓናቕጽ ወይ መወከሲታት ከምኡውን ኣርትዖትን ካልእን ዝምልከት መስርሓት ክሰግር ስለ ዝነበሮ፣ እዚ መስርሓት እዚ ዛዚሙ ኣብ 2022 ብወግዒ ክእወጅ ምዃኑ ሓቢሩ። ንድሕሪ ምእዋጅ ብዝምልከት ድማ ኣቶ ሰናይ፣ ንገለ ኣዋርሕ ዝቕጽል መሰጋገሪ እዋን ከም ዝህሉ፣ እዚ ድማ ነቲ ዝጸንሐ ኣሰራርሓ ፍትሒ ናብቲ ሓድሽ ንምስግጋር፣ ኣካላት ጸጥታ፣ ቤት ትምህርቲ ሕግን ምምሕዳራትን ንተግባራውነቱ ግቡእ ምድላዋት ንኽገብሩ፣ እቲ ሕጊ ብዝተፈላለየ ቋንቋታት ክትርጎም ስለ ዘለዎ፣ ከምኡውን ዘይተጻፈፉ ጉዳያት ንምውሓድ ከም ዝኾነ ኣብነታት ኣሰንዩ ኣረዲኡ። ስለምንታይ ኢና ገለ ናይ መሰጋገሪ ግዜ ንገብር ዘለና? ካብቲ ዝእወጀሉ መዓልቲ ዝኾነ ኣዋርሕ ክኸውን፣ 3 ወርሒ ክኸውን ይኽእል፣ 6 ወርሒ ክኸውን ይኽእል። እቶም ናይዚ ክኢላታት ወሲኖም ክነግሩና እዮም። ግን ስለምንታይ ከምኡ ከድልየና? ምስ ትሕዝቶ፣ ምስቲ ዓይነት ናይዘን ኮድስ ዝኸይድ እዩ ከዓ እቲ መሰጋገሪ ግዜ ዘድልየና ዘሎ። ስለምንታይ? ሓደ፣ እቲ ሕጊ መርትዖ እውን ጎኒ ጎኒ እዚ ተኣዊጁ ምውፅኡ ስለ ዝኾነ፣ እሞ ኣብቲ ሲቪላዊ ስርዓትን ኣብቲ ገበናዊ ስርዓትን ከዓ ሙሉእ ዘይኮነ ናይ መርትዖ ዓንቀጻት ስለ ዘሎ ብዙሕ እዩ፣ ግን ሙሉእ ስለ ዘይኮነ ብዓይኒ ሕጊ መርትዖ ክንሪኦ ከለና ንኡ ኣውፂእና ኣብቲ ሕጊ መርትዖ ክነእትዎ እሞ እቲ ዓንቀጻት ክስተኻኸል። ስለዚ መጀመርታ ነቲ ሕጊ መርትዖ ናይ ምልላይ ግዜ፣ ምኽንያቱ ኣብ ንድፊ ጥራይ ዘሎ ቅድሚ ብዙሕ ዓመታት ጥራይ ኣዕሊልናሉ ከም ዝዝክርዎ፣ እዚ እቲ ሰብ ከዓ ርእዩ ተዳልዩ ኣንቢቡ ምእንቲ ክጸንሕ፣ ምኽንያቱ ኣካል ናይ መጋባእያና ኮይኑ ክቕጽል ስለ ዝኾነ ንኡ ንምድላው ግዜ ከድልየና። ነቲ ሕግታት እውን ብዙሕ ስለ ዝገበረ፣ ሕጂ 6 ዓመቱ ስለ ዝኾነ፣ ንድፊ ስለ ዝኾነ ብዙሕ ኣይረኣናዮን ክንከውን ንኽእል ኢና። ቁሩብ ዝክር ዝክር ክነብሎ ምእንቲ ነዚ ምድላው ንኣና ብፍላይ ነቶም ፕሮፌሽናልስ ዘይኮነ፣ መሻርኽቲ ከዓ ኣለውና፣ መዓየይቲ ክንብሎም ንኽእል ኢና። ንኣብነት ኣካላት ጸጥታ ኣለዉ፣ ምምሕዳራት ኣለዉ፣ ቤት ትምህርቲ ሕጊ ኣሎ። እዚኦም ዝመሰሉ እቶም ቀጥታ ምሳና ዝሰርሑ፣ ንኣብነት ንሕና ኣነ ካብ ቤት ትምህርቲ ሕጊ እየ፣ ብኡ ኢና ክንምህር። ብኡ ክንምህር ስለ ዝኾንና ካብ ሕጂ ንኔው ክንላለዮ ክንጸንሕ፣ ቅዳሓት ክንቅርብ፣ ነቶም ተማሃሮ ናብኡ ክነዳልዎም ክንሓስብ ግዜ ክህልወና ስለ ዘለዎ፣ እግሪ እግርኹም ክንከይድ ስለ ዘለና፣ ንዓና እውን ናይ ምድላው ግዜ ከድልየና እዩ ማለት እዩ። ሳልሳይ፣ ኣብ መስርሕ ዘሎ እሞ ኣብ ምጅማር ትግባረ ናይዞም ኣዋጃት ዘይተወደአ ክጸንሕ ዝኽእል ጉዳያት ክነውሕዶ ምእንቲ። ቴክኖሎጂን ኣገልግሎት ፍትሕን ዝብል ሰሚናር ዘቕረበ ኣቶ ኢሳያስ ተኽለዝጊ ድማ፣ ኤሌክትሮኒካዊ ስርዓተ ፍትሒ ገስጋስ ጉዳያት ኣብ ኣብያተ ፍርድን ኣብያተ ጽሕፈት ምኽባር ሕግን ንምቁጽጻርን ንምምእዛንን፣ ስሉጥነት፣ ርሕውነትን ግሉጽነትን ስራሕ ንኽህሉ፣ ከምኡውን ጉዳያት ብጽፉፍ መገዲ ንምስናዶም ዘኽእል ኣገባብ ከም ዝኾነ ብምጥቃስ፣ ስርዓተ ፍትሒ ኤርትራ ነዚ ከም ዝኽተል ንምግባሩ ይስራሕ ከም ዘሎ ሓቢሩ። ንብልጫታቱ ብዝምልከት ኣቶ ኢሳያስ፣ ወረቐት መሰረት ዝገበረ ስርዓት ናብ ዲጂታላዊ ኣገባብ ብምስግጋር፣ ወጻኢታት ተገልገልቲ ንምንካይ፣ ሓበሬታ ብብቕዓት ንምምሕዳር፣ ኣብ ምልዋጥ ሓበሬታ ዝፍጠር ጌጋታት ንምጉዳል፣ ኣብ መስርሕ ፍርዲ ዝረኣዩ ዕንቅፋታት ንምልላይን ዝተማልአ ስታትስቲካዊ ሓበሬታ ንምእካብን ከም ዘኽእል ኣረዲኡ። እቶም መሰረታውያን መትከላት ስርዓተ ሕግና ናትና፣ እቶም ፕሮሲጀርስ ንብሎም ናይ ሲቪልን ናይ ገበንን ማለት እዩ፣ ኣብ ስሉጥነት፣ ኣብ ርሕውነት፣ ከምኡውን ኣብ ግሉጽነት ዝብል ካብቶም ቀንዲ ናይዚ ጉዳይ እዚ ኣርእስቲ እዮም ማለት እዩ። ስለዚ በዚ ጌርካ ክተረኻኽበሉ ትኽእል ኢኻ ማለት እዩ። ነዚኦም ብምሉእነት ኣብ ባይታ ንምትግባሮም ዝዓለመ ወረቐት መሰረተ ዝገብረ ስርዓት ብዲጂታላዊ ኣገባብ ብምትካእ ማለት እዩ። ነዚ ድማ እቲ ወጻኢታት ተገልገልቲ ብዝተዓጻጸፈ ክቕንሰልና ይኽእል ማለት እዩ። ከምኡውን በብእዋኑ ዝምስራሕ ሓበሬታ ብብቕዓት ወይ ከዓ እቲ ኤፊሸንትሊ ማኔጅ ንምግባር የኽእለና ማለት እዩ። ካልእ ጉዳያትና ብጽፉፍ መንገዲ ምስናድ ማለት እዩ። እዚ እንድሕር ነስተውዕል ኮይንና፣ እቲ ናይ ኣብዚ ምርኢት ዝቐርብ ዘሎ፣ እቲ ወረቐት ብናይ ግዜ ናይ ምእራግ ተኽእልኡ ኣብዚ ናይ ኤሌክትሮኒካዊ ናይ ሰማይን ምድርን ፍልልይ ማለት እዩ። ኣብ ኤርትራ ካብ 2008 ኣትሒዙ ብመጠኑ ክስርሓሉ ዝጸንሐ ዲጂታላዊ ምሕደራ ጉዳያት ንዝተደለቡ ተመክሮታት ብምግምጋም፣ ምስ ኩነታት ሃገርና ዝመጣጠን ረቋሒታት ንምምላእ ውሁድ ስራሕ ይካየድ ከም ዘሎ እውን ገሊጹ። ኣብ ዞባ ደቡባዊ ቀይሕ ባሕሪ ኣብ ዓመተ ትምህርቲ 2020-2021 ዝተመዝገበ ውጽኢት ሃገራዊ መርመራ ሻሙናይ ክፍሊ ብምግምጋም፣ ንዝበለጸ ውጽኢት ክግበር ኣብ ዘለዎ ጻዕሪ ዝዘተየ ርክብ ብ5 ታሕሳስ ኣብ ከተማ ዓሰብ ተኻይዱ። ኣብ ዝቐረበ ጸብጻብ፣ ኣብቲ ሃገራዊ መርመራ ካብ 11 ኣብያተ ትምህርቲ 612 ተምሃሮን 150 ኣባላት ሓይልታት ምክልኻልን ከም ዝተሳተፉ፣ ዋላ እኳ ከምቲ ዝድለ ኣይኹን፣ 72 ሚእታዊት መሕለፊ ነጥቢ ከም ዝረኸቡ ተገሊጹ። ተሳታፍነት ደቂ ኣንስትዮን ናይ ዲግሪን ዲፕሎማን ነጥቢ ዘምጽኡን ዘተባብዕ ዕቤት ከም ዘርኣየ ዝጠቐሰ እቲ ጸብጻብ፣ ዝበለጸ ውጽኢት ንምምዝጋብ ግና ብውህደት ምስራሕ ከም ዘድሊ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና ኣብ ዝሃቦ መግለጺ፣ ጠንቂ ትሑት ውጽኢት ተምሃሮ ብደረጃ ቤት ትምህርትን ዓይነት ትምህርትን ንምልላይ መባእታዊ መጽናዕቲ ተኻይዱ ስለ ዘሎ፣ ኣብ ዝቕጽል ዓመት ዓቕሚ ተምሃሮ ዝፍትሽ መዳለዊ መርመራታት ብምግባር ሓገዝ ተወሳኺ ትምህርቲ ክወሃብ መደብ ከም ዘሎ ኣረዲኡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ብወገኑ፣ ኣብ ዝቕጽል ዓመት መሕለፊ ነጥቢ ሃገራዊ መርመራ ሻሙናይ ክፍሊ 45 ሚእታዊት ክኸውን ምስ ምውሳኑ ተተሓሒዙ፣ ኣብ ብቕዓት ዘተኮረ ንጥፈታት ክሰላሰል ስለ ዝኾነ፣ ምውርጻጽ ምሕደራ ኣብያተ ትምህርቲ፣ ምዕባይ ብቕዓት መምሃራንን ምሕያል ኮማዊ ተሳትፎን ብዕቱብ ክስርሓሉ ተላብዩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ መንግስቲ ኣብ ጽላት ትምህርቲ ዝገብሮ ገዚፍ ወፍሪ፣ ብቐንዱ ትምህርቲ ኣብ ዕቤትን ምዕባለን ሃገር ካብ ዘለዎ ወሳኒ ተራ ዝብገስ ምዃኑ ብምብራህ፣ ምሕያል ትምህርቲ ንሚኒስትሪ ትምህርቲ ጥራይ ዝግደፍ ስለ ዘይኮነ፣ ኩሎም ኣካላት መንግስትን ግንባርን ክነጥፍሉ ብምዝኽኻር፣ ብደረጃ ዞባ ፍሉይ ክትትልን ገምጋምን ክካየድ ምዃኑ ኣፍሊጡ። ቤት ጽሕፈት ኣኽባሪ ሕጊ ንኡስ ዞባ ተሰነይ፣ በደላትን ገበናትን ንምግታእ ንቑሕ ተራ ሕብረተሰብ ኣገዳሲ ስለ ዝኾነ፣ ንምዕዛዙ ብውህደት ክስራሕ ጸዊዑ። ወኪል ኤሪና ሃብቶም ብርሃነ ንዘዳለዎ ጸብጻብ ፍርቱና ዓንዶም። ሓላፊ እቲ ቤት ጽሕፈት ኣቶ መሪሕ ሓይለኣብ፣ ናይ ሰለስተ ርብዒ ዓመት ንጥፈታት ንምግምጋም ኣብ ዝተኻየደ ርክብ ኣብ ዘቕረቦ ጸብጻብ፣ ናብቲ ቤት ጽሕፈት ካብ ዝቐረቡ 179 ጉዳያት፣ እቶም 153 ክሲ ተመስሪቱሎም ናብ ዝተፈላለያ ኣብያተ ፍርዲ ክለኣኹ ከለዉ፣ 22 ጉዳያት ከኣ ብቑዕ መርትዖ ስለ ዘይቀረበሎም ከም እተዓጽዉ ገሊጹ። ካብቶም ክሲ ዝተመስረተሎም ጉዳያት፣ እቶም ልዕሊ 60 ውሳኔ ከም እተዋህቦም ዝሓበረ ኣቶ መሪሕ፣ ክልተ ጉዳያት ብዝተፈላለየ ምኽንያት ከም እተወንዘፉ፣ 50 ጉዳያት ድማ ኣብ መስርሕ ከም ዘለዉ ብተወሳኺ ኣብሪሁ። ንዓይነት ዝተራእየ ጥሕሰት ሕጊ ብዝምልከት ኣብ ዝሃቦ ሓበሬታ ድማ፣ መሳርሒ ተጠቒምካ ኣብ ልዕሊ ሰብ ጉድኣት ምውራድ፣ ጥሕሰት ሕጊ ትራፊክ፣ ስርቂ ካብ ኣባይትን ትካላትን፣ ከምኡውን ምጥሓስ ሕጊ ኢሚግሬሽን እቶም ቀንዲ ምንባሮም ኣፍሊጡ። ኣብቲ ንኡስ ዞባ ዝነጥፉ ትካላት መንግስቲ፣ ማሕበራትን ፖሊስን ስለቲ ዘካየድዎ ኣብ ምንካይን ምቁጽጻርን ገበናትን በደላትን ዘተኮረ ኣስተምህሮታት ዝሞገሰ ኣቶ መሪሕ፣ ተሳትፎኦም ክሕይሉ ኣዘኻኺሩ። ኣብ መወዳእታ ድማ፣ ዝበዝሑ ፈጸምቲ ገበናትን በደላትን ካብ 19 ክሳብ 40 ዓመት ዝዕድሚኦም ስለ ዝኾኑ፣ ኣብ ዝመጽእ ዓመት ኣብ መንእሰያት ዘተኮረ ጎስጓሳት ብጻዕቂ ከካይዱ መደብ ከም ዘለዎም ኣፍሊጡ። ማዕከን ምክልኻል ለበዳ ኮሮና ቫይረስ ንምስሳን ልዕሊ 1.2 ሚልዮን ዶላር ኣሜሪካ ከም እተዋፈየ ሚኒስትሪ ጥዕና ናብ ኤሪና ኣብ ዝለኣኾ ጸብጻብ ሓቢሩ። ብመሰረት እቲ ሓበሬታ፣ 900,000 ዶላር ብመንገዲ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ፣ 206,283 ዶላር ድማ ብመንገዲ ቤት ጽሕፈት ጠቕላሊ ቆንስል ኤርትራ ኣብ ካናዳ ዝተላእከ እዩ። ብዘይካዚ፣ መንገዲ ኣየር ቱርኪ 43,530 ዶላር፣ ብመንገዲ ኣየር ግብጺ 39,270 ዶላር፣ ታርኮ ኣቪዬሽን 39,180 ዶላር፣ ሙልጌታ ጣዕመ 300 ዶላር፣ ሜሪ ኣማረ ድማ 100 ዶላር ወፍዮም። ክቡራት ተኸታተልቲ፣ ንዜና ወጻኢ ድሕሪ ዝሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ንኣንገላ መርከል ንምትካእ ብፕረዚደንት ጀርመን ዝተሰመየ ኦላፍ ሾልዝ ቻንስለር ጀርመን ኮይኑ ክዓዪ ተመሪጹ። ሾልዝ፣ ሓገግቲ ኣካላት ጀርመን ሎሚ 8 ታሕሳስ ኣብ ዘካየድዎ ኣኼባ፣ ካብ 707 ድምጽታት ልዕሊ 390 ብምርካብ ከም እተዓወተን ቃለ ማሕላ ከም ዝፈጸመን ማዕከናት ዜና ኣቃሊሐን። በዚ ድማ ንዝሓለፈ 16 ዓመታት ቻንስለር ጀርመን ኮይና ዝሰርሐት ኣንገላ መርከል፣ መሪሕነታ ብወግዒ ንሓድሽ ቻንስለር ኦላፍ ሾልዝ ኣረኪባ ኣላ። ኦላፍ ሾልዝ ብፕረዚደንት ጀርመን ፍራንክ ቫልተር ስታይንመር ድሕሪ ምስያሙ፣ ኣብ ሓምላይ ወፍሪ ኣተኪሩ ከም ዝሰርሕ እዩ ክገልጽ ጸኒሑ። ይኹን እምበር፣ ኣብ ኤውሮጳ ብናህሪ ዝላባዕ ዘሎ ለበዳ ኮሮና ቫይረስ፣ ሓድሽ መሪሕነት ኦላፍ ሾልዝ ቁጠባ ንምብርባር ከካይዶ ንዝኽእል ጻዕርታት ብድሆ ክኾኖ ከም ዝኽእል ሓያሎ ወገናት ይገልጹ ኣለዉ። ጀርመን በቲ ለበዳ ብኸቢድ ካብ ዝጥቅዓ ዘለዋ ሃገራት ኤውሮጳ ምዃና ጸብጻባት ጥዕና የረድኡ። ሎሚ 8 ታሕሳስ ኣብ ደቡባዊ ሸነኽ ህንዲ ብዘጋጠመ ሓደጋ ምውዳቕ ሄሊኮፕተር፣ ሓለቓ ስታፍ ሰራዊት ህንዲ ዝርከቦም ብውሕዱ 13 ሰባት ከም ዝሞቱ ይቃላሕ ኣሎ። ብሰንኪ እቲ ኣብ ክፍለ ሃገር ታሚል ናዱ ዘጋጠመ ሓደጋ፣ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ እውን ሚኒስትሪ ምክልኻል ህንዲ ኣፍሊጡ። ጠንቂ ናይቲ ሓደጋ ንምርግጋጽ መርመራ ይካየድ ከም ዘሎ እቲ ሚኒስትሪ ብተወሳኺ ሓቢሩ ኣሎ። መንግስቲ ኢራን፣ ማሕበረሰብ ዓለም ኣብ ማያት ሃገሩ ንዝፍጸም ዘሎ ተደጋጋሚ ተርእዮታት ቀርሰና ክኹንኖ ጸዊዑ። እቲ ገበን ኢድ ሃገራት ምዕራብ ከይሃለዎ ከም ዘይተርፍ ዝወቅስ ሓለዋ ሰውራ ኢራን፣ ንምግትኡ ተሪር ስጉምቲ ክወስድ ከም ዝኽእል ኣጠንቂቑ ኣሎ። እቲ ተርእዮ ብፍላይ ኣብ ማያት የመንን ወሽመጥ ፋርስን እናሳዕረረ ይመጽእ ከም ዘሎ፣ ከም ሳዕቤኑ ድማ በቲ መስመራት ማይ ዝካየድ ንግዳውን ዳህሳሳውን ንጥፈታት ኣብ ሓደጋ ኣትዩ ምህላዉ እዩ ሓለዋ ሰውራ ኢራን ዝገልጽ። ቀርሰና ባሕሪ ሓደ ካብ ቀንዲ ጸጥታዊ ስግኣት ናይቲ ብባሕሪ ዝካየድ ንግዳዊ ንጥፈታት ኮይኑ ከም ዘሎ ይጥቀስ። ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ፕረዚደንት ቭላድሚር ፑቲን ኣነጺሩ። ፕረዚደንት ፑቲን ነዚ ዝገለጸ፣ ትማሊ 7 ታሕሳስ ምስ ፕረዚደንት ኣሜሪካ ጆ ባይደን ኣብ ዘካየዶ ናይ ማንዛ ርክብ እዩ። ፕረዚደንት ፑቲን ኣብ መግለጺኡ፣ ዩክሬን ምስ ኪዳን ሰሜን ኣትላንቲክ ኔቶ ሓቢራ ኣብ ዶባት ሩስያ እትገብሮ ወተሃደራዊ ምንቅስቓስ ንጸጥታ ሃገሩ ስግኣት እኳ እንተኾነ፣ እቲ ጉዳይ ብወተሃደራዊ መዳይ ክፍታሕ ድሌት ከም ዘይብሉ ሓቢሩ። ፕረዚደንት ጆ ባይደን ብወገኑ፣ ሩስያ ኣብ ልዕሊ ዩክሬን ወተሃደራዊ ስጉምቲ ምስ እትወስድ፣ ኣሜሪካን መሻርኽታን ኣብ ልዕሊኣ ናይ መልሰ ግብሪ ስጉምቲ ከም ዝወስዳ ኣጠንቂቑ። ነቲ መጠንቀቕታ ዝነጸገ ፕረዚደንት ፑቲን፣ ግዳማዊ ምትእትታው ንጉዳይ ሩስያን ዩክሬንን መሊሱ የጋድዶ ከም ዘሎ ብምውቃስ፣ ኔቶ ኢዱ ክስሕብ ጸዊዑ። ዩክሬን ካብ ፖለቲካዊ ጸወታታት ኣሜሪካ ክትስሕብ፣ ሩስያ ብተደጋጋሚ ክትጽውዕ ምጽንሓ ጸብጻባት የረድኡ። ኔቶ ኣብ ምብራቓዊ ኤውሮጳ ህላወኡ ንምውሓስ፣ ንጉዳይ ዩክሬንን ሩስያን የጓሃህሮ ከም ዘሎ ወተሃደራውያን ተንተንቲ ክገልጹ ጸኒሖም ኣለዉ። እቲ ብኣሜሪካ ዝምራሕ ኪዳን ንዩክሬን ገዚፍ ኣጽዋር እናዕጠቐ፣ ንጸጥታ ናይቲ ዞባ ኣብ ሓደጋ የውድቖ ከም ዘሎ እውን ክሕበር ጸኒሑ እዩ። ትማሊ 7 ታሕሳስ ኣብ ብሩንዲ ኣብ ቤት ማሕቡስ ብዘጋጠመ ሓደጋ ባርዕ ብውሕዱ 38 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ እቲ ሓደጋ ህሱያት ዝርከብዎም 69 ቆሲሎም ብምህላዎም ቁጽሪ ምዉታት ክብ ክብል ከም ዝኽእል እቲ ሓበሬታ ኣሚቱ። ብዘይካዚ በቲ ባርዕ ኣብ ልዕሊ ንብረት ከቢድ ዕንወት ከም ዝወረደ ሰብ መዚ ስርሒት ምድሓን ህይወት ብሩንዲ ኣፍሊጦም ኣለዉ። ጠንቂ ናይቲ ሓደጋ ምስ ኤሌክትሪክ ምትሕሓዝ ከይሃለዎ ከም ዘይተርፍ እዩ ዝግለጽ ዘሎ። ኒክለሳዊ ቅልውላው ኢራን ብዘተ ንምፍታሕ ጻዕርታት ኣብ ዝካየደሉ ዘሎ እዋን፣ ኣመሪካ ኣብ ልዕሊ ሰብ መዝን ትካላትን ኢራን ሓድሽ እገዳ ወሲና። እዚ ትማሊ 7 ታሕሳስ ዝጸደቐ እገዳ፣ ንዋይ ናይቶም ዝተኣገዱ ወገናት ዘደስክልን መገሻ ዝኽልክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ኣሜሪካ ነዚ ሓድሽ ስጉምቲ ምውሳዳ፣ ኒክለሳዊ ቅልውላው ኢራን ብዘተ ክፍታሕ ድሌት ከም ዘይብሉ ዝእንፍት ምዃኑ እዮም ተንተንቲ ዝጠቕሱ። ኒክለሳዊ መደባት ኢራን ብዝምልከት ኣብ 2015 ካብ ዝተበጽሐ ስምምዕ ኣቐዲማ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽንዓ ኣይርሳዕን። እቲ ስጉምትታት ንተግባራውነት ናይቲ ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ ንድሕሪት ጎቲትዎ ከም ዘሎ እዩ ዝግለጽ። በቲ እገዳታት ዝተቖጥዐት ኢራን፣ ኒክለሳዊ መደባታ ንምምዕባል ስጉምትታት ክትወስድ ከም ዝጸንሐት እውን ይሕበር። ናይ ሰዓት ዜና ንምዝዛም ኣርእስቲ ክንደግም። ሎሚ ብዝተገብረ መርመራታት 20 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ድማ ተፋንዮም። ቅነ ሕጊ፣ መስርሕ ትግባረ መሰረታውያን ሕግታትን ቴክኖሎጂን ኣገልግሎት ፍትሕን ዝብል ሰሚናራት ኣንጊዱ። ኣብ ዞባ ደቡባዊ ቀይሕ ባሕሪ ውጽኢት ሃገራዊ መርመራ ሻሙናይ ክፍሊ ተገምጊሙ። ኦላፍ ሾልዝ ቻንስለር ጀርመን ኮይኑ ክዓዪ ቃለ መሓላ ፈጺሙ። ኣብ ህንዲ ብሓደጋ ምውዳቕ ሄሊኮፕተር ሓለቓ ስታፍ ሰራዊት ህንዲ ዝርከቦም ብውሕዱ 13 ሰባት ሞይቶም። ኢራን ኣብ ማያዊ ግዝኣታ ንዝፍጸም ዘሎ ቀርሰና ተሪር ስጉምቲ ከም እትወስደሉ ጠንቂቓ። ዜና በዚ ዛዘም ክቡራት ተኸታተልቲ፣ ብወገንና ብሩኽ ምሸት።